سلام تعنا بلنا زخبركم تقاتلتي مربات ايريفوت يوتيوب channel كما يتنهو نلوم يبزعبا هل كنا تتاقرنان أبزوبا قرن أفريقيا زرايو زلو حدش معبالتاتن زرس حتير مرب حيزنا نباهم قريبنا لنا كم وتروك سافتا مربنا مسانا خطرحان كتكاتولنان بخبري نعدم لما تهاجرنا كل ظهر فك خمسة ويتقدنا ناخذ هذا خنديك يقصنا بركان كسبري عينان كدفنا دينا صفر بانا دي دفر عردنا دم ما في سمر كيف شابات دقنا أسلام أي كستانا أي كيتفعل علينا سواء مستويتي بحبار كلنا بعدين بوسائن نات حبابرنا على وبيلنا عم بخط لنا والسقاي ملكتنا عدنا ما سن ولا لا ببتانا أسلام أي كستانا وحبرها حداث إرترا تقعيت هذا يتفسر ما يودي هذا يتفق بحرها أسلام أي كستانا وحبرها تقعيت هذا يتفسر ما يودي هذا يتفق بحرها 3 عامات مكيرة أمر الدنيا راس أبيراب سمعني راس سويرة مساس بلد موقع سويرة الله حزبه وقمار صلى سورات لسعوة الذهب ومحضرة كما يقبركم بعد قجف قرة خفكفنا اللؤسات وقمرة تنرى عدم الشبرة نشيلان برهبنا أنا أمرة نزويه ابني أنا وخيرة أديتها تعللة أوالد فكرة سحلت حوشها مساس مرة انتوا عليا برتو قبركم قطرها ما أكل سنك برقركم بايلا مستاقرة رصفة تغلكم بانديرة دك سحاليكم صنع سفرها إرترا نحن هنا إرترا نفاري تمزت هم بالبلاد تانكوين تمزت تجتيرا دحري تمرسا أقرنا تصبرا أيقد شناني قررت إرترا تخلنا بانديرا زرقحنا بانديرا إثيوبيا بأير إرترا بإقرا إرترا هاجرنا لأفريقيا خبري برهان تغدني خوي تقري حق تمجب خي تعبري زنق حق تركعتري حمش كمسون وراري عوترانا يقدني خمتنا يتمالي نحناين هبدينا هناين دلي أنت هذا حساودا تايدور وارسايكال خلنا مسماري ودفع سفير تحت مدري خي فرز قتل كم نبري تاريخي عصبتنا قري تاريخي بسعر اسم مدري تاريخي بعد ما مسكرين أمريت كم مثل 8 تور وارسي اللي بالكان بس قري تركتاني خاني إرتلا مدرس إرتلا قرنا أفريقيا قرما الشعة بهر 4 قلم شديش تزوات الشعة وراجع وحبار سوقي ما رفرندم بقباب زازي ما نقفا مسبات يرابي إدحاتي ما أبو وارساي دخل لك وارساي ناسي قوقو معاري خالي تقرسي قجن مقارب زي رخسي أي بلع كان زنكاسسي بلع دولا إقرخاسي خي دولا مدريمسي كانوا خبلك هذه داديتاتكم دراما إلى ذا نقول أخوال ذا دي سنبدا أساد نقول ذا دي ندى ذا مبرق قول ذا دي تقدى طريار حاز نقول ذا ميدا سلم القربة ونقول سعدا الصاخر لخاص يلوان على داديتاتكم دراما إلى ذا أبز غنيات كم تكبها زغنية دحري وعلى حبرة أفريقيا مبصح بريزيدنت ريسيب طيب إردوغانن حدش نجر كخصت كم زغليو أزي بوزحات سبات كساقو زقبر حبريتا دارقا قزيكي وسده كوينات كولع كم تقل تتنقغيو أبادي سابا استغيده وعلى حبرة أفريقيا مبصح بريزيدنت انتزازيمو أبي أحمد أب سعد أب كالي قدا يزركب اتحنساب ناب سمين قعزوز جمره وتهدره وحيلقن استوابوتو الأخر مفتام أم من قد خم زركبيو تعبير زلو اتحتو زخون قداي سراويت فدرال تقراي تحيسو بخميو دوب إرتران إثيوبيان كبت حزبليو أب كلل تقراي كساب حجي نام منبر بيتهم دي تملسو تفناغلتي دي تملسه حتو مريت كساب حجي معلب زي رقبه محبراو قداتن كلو سراويت فدرال نتقراي نتيرو أمودما كابتي نتقراي حدقا كخون زيك السراويت إرترا ككلاخل إلا موسانو نوزحات قرزة بلايو إرتران إثيوبيان دامبر أب ساعات أمونغو إرتران تقراين دبلوماسيا وحفايلن سلازي أب دوبات إرتران إثيوبيان زقبرو من قسقاسات ولاون من قسب الجقنا زرقفو ما يخونو أما قوزبتات سجمرت سمدوغن دو كبلو زغل هيكونن إذ من قسي كلمنا بإرتران مزماتو أب تقراي كل حيلو دهر سمع سلام بريتوريا استبتسح مع بالتات كمل كتلو سمع سلام بريتوريا زفرسه هو حد زيكونه بعلو فدرال من قسم مخانو سيوم تشامه أب حد قزيك علي ونيرو اتوانا مقنع دما فدرال منكسي ملو بملو نهوعات عدكنا مفتح امامتو هايبون كلو زحلف حليفيو عسب نمملاسكنا حقزونا إرترا كنورينا له أتوارات كقدفهم زيكونه قبل التزلوهم كوسقهم كم سرعي حبيرو منكسي بلتقنا أبرؤسو إرتران تقراين بفتوم ناب عرق أخمتاي كلانين إرترا قبل التقراي سف زيبل قفع فتيمعا نزد ما نهزم تقراي وترون نازاها غرنا نبرينا عسبا مملاس دما كم زرقفنا كنقبرو من هزب الحسابي تانيحوه كم تانسو نقولهم وجناتو هندبت قلبت زولهم تقراين إرتران قلبت إلهم لحلف كوسلي نجزيو بحقها مجديك سابس تحز قديفهم صوري سلام كوردو مخالهم وتناتو فعفح زبل اللي كنو تاتي تفتيرو
ብዘይካቲ ዝሃቦም ኣፅዋራት ብመገዲ ኤርትራውን ገዚፍ ደገፍ ክረኽቡ ከም ዝኽእሉ ኣብ ግምት ምእታው ግን ከድሕድሕር ይፍትን ኣሎ። ኣብ ሰዓት ግን ብላዕልን ብታሕትን ከም ቅጫ ይልብለብ ስለ ዘሎ ማለት በዛ ሓደ መንግስታዊ ምርጫ መቀራቡ በተኸሊ ድማ ውግእ ኣይንደልን ዝብል መጠንቀቕታ በዓል ኤርዶጋን ምሕያሉ ኣብይ ኣሕመድ ኣብ ሰዓት ዘለዓሎ ሕቶ ባሕሪ ክምልስ ድዩ ከይምልስ ኣብ መንቀራቕሮ ኣትዩ ዝርከብ። ኣብ ስልጣን ናይ ምቕፃሉ ሕቶ ክምለስ ተኾይኑ ግን ኣብ መንጎ ኤርትራ ትግራይን ኢትዮጵያን ሓዊ ወልዒሑ መንግስታዊ ምርጫ ክናዋሕ ክገብር ይኽእል እዩ። ብኻልእ ወገን ክራይሲስ ግሩፕ ዝተባለ ዓለምለኻዊ መጽናዕታዊ ትካል ሎም መዓልቲ ሒዝዎ ዝወፅእ ጸብጻብ ከም ዝረድኦ ኤርትራን ኢትዮጵያን ኣብ ጫፍ ኩናት ምህላወን እዩ። እቲ ሓበሬታ ወሲኹ ክልተን ሃገራት ናብ ኩናት ከኣትዋ ካብ ካልእ ግዜ ንላዕሊ ዝሓፀረ ግዜ ተሪፎን ከም ዘሎ ጸብጺቡ። ኣብ መንጎ ሓይልታት ፌደራልን ኤርትራን ትግራይን ዘሎ ወፅሪ ሰማይ ምዕራጉ ብምግላጽ ኣብ ዝሓፀረ ግዜ እዚ ዞባ ካብቲ ዝሓለፈ ዝኸፍአ ኣዕናዊ ኩናት ከስተናግድ ኣብ ጫፍ ከም ዘሎ በሪሁ። እቲ ከም ምኽንያት ዝተቐሶ ጉዳይ ብወገን ኢትዮጵያ ዘሎ ልክዕ ዝሓለፎ ድሌት ኣፍደገ ባሕርን ብወገን ኤርትራ እዚ ከም ናይ ልኡላውነት ስጋት ምርኣዩን ኣብ መንጎ ሓይልታት ትግራይ ዝተፈጥረ ምምቕቓልን ኣብ ጸለምቲ ስራየ ግጭትን ክሳብ ሕጂ ሰዓት ዝቕፅል ዘሎ መጥቃዕቲ ድሮንን ከም ዝኾነ ጽሒፉ። እቲ መጽናዕታዊ ጽሑፍ ወሲኹ እዚ ኩናት ምዝውላዕ ካብቲ ዝሓለፈ ናይ 2 ዓመታት ኩናት ዝወሰዶ ህይወት ሰብን ሃብትን ንብረትን ንላዕሊ ንዞባ ቀይሕ ባሕሪ ንዘይውዳእ ህውከት ከቃልዖ ከም ዝኽእል ግምቱ ኣቐሚጡ። ኣብ መወዳእታ ከም ኬንያ፣ ደቡብ ኣፍሪካ፣ ናይጀርያን ካልኦት ሓያላት ሃገራትን ነዚ ግጭት ንምትራፍ ዲፕሎማስያዊ ጻዕሪ ከካይዳ ጻውዒት ኣቕሪቡ። ኢትዮጵያ ዘለዋ ናይ ኣፍደገ ባሕሪ ድሌት ድማ ብንግድን ብሰላማዊ ዘተን ክፍታሕ ኣተሓሲቡ። በዚ ኮይኑ በቲ ኣብዚ ሕጂ ሰዓት ብወገን ትግራይ ዘሎ መረዳእታ ንነብስና ኣይንሓምቕን ዝብል እዩ። ግዜያዊ ምምሕዳር ክልል ትግራይ ዝመርሕ ዘሎ ጀነራል ታደሰ ወረደ ተፈናቐልቲ ንምምላስን ግዛታዊ ሓድነትና ንምዕቃብን ክንሰርሕ ኢና፣ ነገር ግን ሰላም ምድላይና ገዛ ርእስና ካብ ምክልኻል ኣይክልክልናን ክብል መጠንቀቕታ ሓሊፉ ኣሎ። ዶክተር ደብረጽዮን ድባን ብወገኑ ፌደራል መንግስቲ ሰማዕ ሰላም ፕሪቶሪያ ምትሓስቡ ብምግላጽ እዚ ሓደጋ ብዝርብ እንተዘይተፈቲሑ ወራር ናይ ምምካትን ገዛ ርእስኻ ናይ ምክልኻልን ግዴታ ከም ዘለዎም ኣስሚሩሉ ኣሎ። ነዚ ብዝምልከት ካብ ፌደራል መንግስቲ ዝተሰምዐ ዝኾነ ይኹን ግብሪ መልሲ የለን። ብወገን ኤርትራ ግን ልኡላውነት ኤርትራ ሓንቲ ኢንች እውን እንተተደፊራ ሓይልታት ምክልኻል ሃገር ምድሪ ባሕሪ ይኹን ኣየር ናብ ስራሕ ክኣትዉ ከም ዝኾኑ መጠንቀቕታ ክወሃብ ፀኒሑ እዩ። መንግስቲ ብልጽግና ግን ነዚ መልክዑ ብምቕያር ሻዕብያ ኢትዮጵያ ወደብ ዓሰብ 70 ሚእታዊት ብናጻ 30 ሚእታዊት ድማ ብኽራይ ክትጥቀመሉ ፈቒዱ ሰራዊት ኤርትራ ካብ ኢትዮጵያ ከውፅእ ምዃኑ ዝሕብር ፕሮፖዛል ናብ ኣሸማገልቲ ሃገራት መቕረቡ ይሕብር ኣሎ ዝብል ሓበሬታ ዘርጊሑ ይርከብ። እዚ ብፍጹም ክኸውን ዘይክእል ጉዳይ ንሕቶ ባሕሪ መሊሱ ዘኽርር ካብ ምዃኑ ንላዕሊ ንህዝቢ ኢትዮጵያ ንምትላል ዝዓለመ ምዃኑ ብዙሓት ይርድኡ። ዝኾነ ኮይኑ ፌደራል መንግስቲ ሰራዊት ክሳብ ምንቅስቓስ ካብ በጽሐ እቲ ኩናት ናይ ምውልዑ ጉዳይ ዳርጋ 50 ሚእታዊት ዝተሳገረ ይመስል። እቲ ድሕሪ ኩናት ዝካየድ ዝርርብን ዘተን ጽምም ኢሎም ቅድሚ ኩናት ከካይድዎ ህዝቢ ብፍላይ ድማ መንእስያት ካብ ጥፍኣት ከድሕንዎ ብዙሓት ዝምሕፀንዎ ዘለዎ ጉዳይ እዩ። እዚ ኩሉ ምድላዋት ኣብ ዝካየደሉ ዘሎ እዋን እዚ ኩናት ናይ ምውላዕ ተኽእሎ ኣለዎ ድዩ? ኤርትራ፣ ትግራይ፣ ኣምሓራ፣ ዓፋር፣ ግብፂ፣ ሱዳን፣ ሶማልያን ካልኦት ሓይልታትን ኣብዚ ጉዳይ እንታይ ተራ ክህልወን እዩ? ብኸመይ ከ እዚ ኩናት ቅድሚ ምውልዑ ክፍታሕ ይኽእል ኣብ ዝብል ርእይቶኹምን ሓሳብኩምን ከተቐምጡ ኣዲምናኩም ኣሎና። ርክብ ምስ ኤርትራ ጠቃሚ ምዃኑ ምንም ዘዘራረበ ኣይኮነን። ርክብ ምስ ኤርትራ ሰላማዊ ርክብ ምስ ዓፋር ጥር ትብል ባኒ ናብ ደቆም ይሕልፍ ምስ ዝበለ ስርዓት እናሃለዉ ዓፋር እውን ምስ ህዝቢ ዓፋር ሰላም ምግባር ጀኖሳይድ ዝፈጸመ መንግስቲ ኤርትራ ኣብ ስልጣን እናሃለዉ እውን ካብኡን ከይቕፅል ከም ዝበልኩ ኮይ ተኾነ ግዜ ፈቒዱ ኣብ ካሊእ ትበፅሕ ትከሓሓስ ሕጊ ይሰፍን ስርዓት ይቕየር። ኣብዚ እዋን እዚ ግን ትግራይ ናይ ህልውና ሓደጋ ስለ ዘለዋ ካብ ሓደ ማእከል ብዝተኻለ መጠን ምዞም ካልኦት ብቐጥታ ይኹን ብተዘዋዋሪ ክጎድእዋ ዝኽእሉ ዝገደደ ኣብ ፀገም ከእትዋ ዝኽእሉ ኣካላት ብጣዕሚ ጥንቁቕ ዝኾነ ዝበሰለ ርክብ ምግባር ኣድላዪ እዩ ባህላ እየ። ኣነ ብርሑቕ እየ ዝሪኦ። ሓደ ሓደ ሰባት ይግምቱ እዮም ከምዚ ኣነ ኢንሳይደር ምኾነ። ንኣብነት እዚ ምስ ኤርትራ ህዝቢ ንህዝቢ ዝበሃል ጽምዶ ኣነ ምንም ፀገም የብለይን ክሪኦ ከለኹ ስጋኣታት ኣለዎ ሰባት ወይ ካብ ኣስመራ ወይ ካብ መቐለ እዩ ኦን ኦፍ ዝግበር ይብሉ እዮም። ግን ብርሑቕ ክሪኦ ከለኹ ግን ኣብ ድንበር ዘለዉ ህዝብታት ምረኻቦም ተመሊሶም እውን እቶም መንግስታቶም ፅዕንቶም ምፍጣሮም
ንሕና ብሰላም ኢና ክንነብር ምባል እንተነኣሰ ንእሽተይ ፅቡቕ ነገር እምበር ካብቲ ዝነበረ ዝገድድ ሕማቕ ነገር የርእን ዘለኹ ስለዚ ሓቂ እዩ ኣብ ከምናህና ዝበለ ዓለም ኣብ ከምና ዝበለ ሃገር ኣብ ስልጣን ዘሎ ኣካላት እንተይ ወልዎ እንተነኣሰስ ሰማያዊ ቀለም እንተይሃብዎ ግሪን ላይት ቀፅሉሉ እንተይበልዎ ኣይግበርን ይበሃል ማለት ኣስመራን መቐለን ዘይደልይወስ ፅምዶ ግዛዕ ባህል ይካል ነው ግሪን ላይት እንተሃዋነ ክፋእ የብሉ ማለት ኪዱ ተራኸቡ ምባሎም ማእስዩ ናብ ካሊእ ደረጃ ክበፅሕ ኣነ እርግፀኛ ኣይኮንኩን ንኣብነት መንግስቲ ኤርትራን ጊዜያዊ ምምሕዳር ትግራይን ኣብ ኣደባባይ ፅምዶ ክገብር ኣነ ይፅበዩን ነቲ ዘለና ፀገም ዘራጉድ ዳኣ እምበር ዘቃልል ኣይመስለንን እዚ ማለት ግን ምርዳእ ክህልወካ ይኽእል እዩ እቲ ኩነታት እዩ ዘይፈቅድ ኤርትራ ሃገር እያ ንሕና እውን ኣብ ትሕቲ ኢትዮጵያ ኢና ዝኒና ብሓደ ዓለም ለኸ ስምዕነት እውን ተሓፂርና ኢና ስለዚ ካብዚ ወፃኢ ካብዚ ተበኪስና ሕዚ ንገብሮ ዕላዊ ዝኾነ ዝትግበር ፅምዶ ክንገብር ኣይንኽእልን ድልየት ግን ኣሎ ኢልካ ምስ ተሓደ ወገን ምርዳእ ምፍጣር ፅቡቕ እዩ ንምንታይ እቲ ከባቢ ሰላም ንክኸውን ስለ ዝሕግዝ ከምቲ ናይ ቅድሚ ሒዚ ፀላኢ በዚ ፀላኢ በቲ ከይኾነና መተንፈስ እውን እንተረኸብና ስለዚ ኣነ ብሓላፍነት ተዝህሉ እዚ ክንገብር ሕዘ ይንኽእልን ድልየት ካብ ምስኣነ ኣይኮነን ካባኻትኩም ንሓተውን ነገር ኣሎ ኣይንሽፍኑን ምስ ኣዲስ ኣበባ ኮይንኩም ጀኖሳይድ ፈፂምኩምላ ኢኹም እሱ ብምርሳዕ ኣይኮነን ክደጋገም ግን ስለ ዘይንደልዮ ህልውናና እውን ክነረጋግፅ ስለ ዘለና ህልውና ናረጋጊፅና እውን ፅባሕ ንጎሆ ንዓኻትኩም ሕነን ክንፈዲ ይኮናን ኣነ ከምኡ ይሓስብን ስለዚ እዚ ኢልካ በቶም ዝግበሩ ዘለው ናይ ህዝቢ ርክባት ይኹን ብኻሊእ ምትእምማንን ምረጋጋእን ምፍጣር እቲ ፖለቲካ መሪሕነት ሓላፍነት ኣለዎ ኢለ ይኣምን ካልኦት ሰባት ካብውን ላዕሊ እዮም ከምዚ ኢሎም እውን ይጥርጥሩ እዮም ይሓስቡ እዮም ኣነ ዝፈልጦ ነገር የብለይን እንተገይሮም እሰዮም ኣብ ኣደባባይ ከምቲ ዝግበር ዘሎ ፅምዶ ፅባሕ ንጎሆ ፅምዶ ፈጢርና ኢና ኣላያንስ ፈጢርና ኢና ዝብል ኣዋጅ ግን ኣብዚ እዋን እዚ ንዓና ፅቡቕ መዋፅኦ እዩ ኢለ ይኣምን ነቲ ዘለና ፀገም ዘራጉድ እዩ ኣፍተር ኦል ይንኣስ ይብዛሕ ኮሃ እያ ተሓፅረና ብቐፃላይ ግን ሕዚ ብሰራዊት ርክብ ይግበር እዩ ይበሃል ሰራዊት እኮ ከይተናኮስ ርክብ ተዘይገይሩ ዳኣ ከመይ ገይሩ ሰላም ክፈጠር ድንበር ተናሰ ስለዚ ካብዚ ሓሊፉ ግን ሓበራዊ ግንባር ምትሕግጋዝ ዛዕ ዝበሃል ነገር ኮሃን ጨሪሱ እንተፈሽሉ ትግራይ ከምዘይ ምዕዳል ኮይኑ ናብ ካሊእ ናይትሜር እንተኣቲና ማለት ከይፈተወ ህዝቢ ትግራይ ጦርነት እንተተኣውጅዎ መሬቱ ከምልስ ናብ ምክልኻል ተኣትዩ እሞ ምስ ኤርትራ ምስ ካልኦት ግንባር ተፈጢሩ እንታይ ዳ ገብር እንድሕር ድላይ ኮይኑ ግን ኣብኡ ተበፅሐ ይመስለን ናይ ትግራይ ሓይሊ ናዓርሱ ኣብ ጦርነት የለን ኣብ ሰላም እንታይ ዝኒአና ምስ ኤርትራ ተጠንቂቕካ ክትሓዝ ዝግብኦ ነገር እዩ ሓደ ብፅቡቕ ዝተለማመድናዮ እንታይ እዩ በቃ እቶም ትማሊ ከምዚ ዝገበሩና ዲና ሎሚ ምስኦም ዝብል ብኮንቴክስት ተረዳእናዮ ይመስለኒ ምርሳዕ ዘይኮነስ እዩ ገለገሊኦም እንታይ እዮም ዝብሉ ምስ ኣብይ ኣሕመድ ስሙ ከርስዖ ከየልዕሎ ተኸልኪሎ ነይረ መስለኒ ምስ ናይ ኢትዮጵያ ጠቅላይ ሚኒስትር ዝሰርሑ ሰባት ትረግምዎም ምስ ኣብይ ምስ ኢሳያስ ግን ዝሰርሑ ትምርቕዎም ከምዚ ዝባል ይሰምዕ እየ እዚ ቅንዕኛ ይመስለኒ ሓደ ነገር ምስ ኣብይ ኣሕመድ ምስራሕን ንኣብይ ኣሕመድ ምስራሕን ተፈላለዩ እዮም ኢልና ቀሚጥና ኢና ምእዙዝ ናይ ፒፒ ፕሮግራም ኣብ ትግራይ ዝፍፅም ኣካል ኮንካ ደንጉኻ እውን ተሓወስ ምስ ጀኖሳይድ ኢንደ ሸጌርካ ምኻድ ንዓይ ትኽክል እዩ ኣይኮነን ኣይቅበሎን ምስ ኢሳያስ ግን ከምኡ ይርእን ዘለኹ
كم خرج خلوا معلتون بقف مله نيساياس نسخاز بدلخ أيوه نقبر زبل أكال بتجراي انتليو أنا يفلتن بمن تاي ملك علي أخحتت انتاي نخقبر ناي حوار تلاقي يفرار حنا لمو بحوار كنا نمكتوجن أو عالم ذري